لومي سيستم ناي عالم كومبليتلي نابي اتيلو نابصر خريستوس اتيلو ايفن كمان قال يوم درو تي اوريدي ناي سالساي بيت مقدس اسرائيل تودي الله تا بيت مقدس تسريحه فينيش درو ابو كسو زلو ما ابو قلم يقرب له مالك قريب مالتي هجي يقوي زلو اغرخم نابزي اي تحسبوا السخم مس كريستوس زلكم ركب نسخي اب كريستوس زلك بوتا كريستوس ابها زلو بوتا بحدش مغلاصن بحدش غزات انت زياتيخا زمص زلو زمن انتي مالتي زبال حوي شيطان ገንዘብ ከቆርጸይ ናብትናቱ ሲስተም ተዘይተኻ ባንኪ መልከተካኒ ናበይ ባንኪ አምልከተካኒ ኮምቦሎ እንጣም ደለ ባንኪ መልከተናኒ ማስ አብዝ ቀረባ ጊዜ በሎ እንታ ትገበል ይኻ በሎ እንታ ሰትይኻ በሎ لو مصبو غير يخسخ غبركم مصبو معناته ፖዚቲቭ ፕሬዠር ዝባሃላሎ አዎንታው ጸቅጥ ዝባሃላሎ ከምዚ ኔጌቲቭ ዘይኮነስ ፖዚቲቭ ዘሕስበካ ማለት ኢየሱስ ጌታ ነው ክትሐስቡለኩም ማለት ምክንያቱም ምስ ዘሎ ሲስተም ከደ መጽ ዕዳጋ ኸይዳ ክንደ ሸርፍላ ዘይኮነ እሱ ዝባሃለ ልዋን ከበቀ ይንብለኩም አለናጅ ንማሕበር አምላኽ ዘይምልከታ ጊዜ መጽአሎ እንታ ትገብሪኻ كراي جزا حتى من كخفلوي هجي حسابو لمبر مساعات وكاي تحسبوا لني خاطر رجع يسوس جيتانو እግዚአብሔር ይባረክ ነጣም ዘለሆም በለው ዘሎ ወጻይታት ምን ይሆጾ በለው እግዚአብሔር ይባረክ ነዚህም ባር ከቢድ ዝገብሮ ነዚህ አማኒ ተረዶን ዘሎ ዋ ጎይታ ባዕሉ ድሕና ባዕሉ ኸውጻና ወይለክ ግርም ባሻቀጥ ሓደ ክትኮነሉ ዘለካ ጊዜ ሓደ ተዘይ ኮይንካ አፍርሒ አቲ ውሕት መሰበለካ ኻሊ ይዛአትወካ ሓደ መኻን እኮ ፍርሒ ዘይአትወካ እቲ ዘሎ ሲስተም ካ ዘይአትወካ ሰምስ ፈርሒ መን ድሮ አቲ ወሎ ዲያብሎስ አብ ዙሪ ኢሎ ማለት እዩ ኦሬዲ ካአቱ ቀሪብሎ ማለት እዩ ኩሉ ገና ሓደ ክትከውን ዝተዋሃበካ ሰዓት ብቁዕ ዝኾነ ተሐሳስባን ብቁዕ ዝኾነ ናይ እግዚአብሔር ሓድነትን ሒዝካ እንተ ዘይጸኒሕካ እቲ ርእስኻ ዘይሃበ ሰብታይ ክኾኒ ግዳይ ክኾኒ ዛስ ዋይ ክትጎይ ዘለኩም ግደፎ ጽግዕተኛ ናይ ሰብ ምዃን ግደፎ ጽግዕተኛ ናይ ሰብ ማለታይ ማለቴ በቃ አነ ሕጂ ምህረኩም ኣለሁ እዚ አጥራይ ቀሲምኩም ሰሙን ሙሉ እስኹፍ ትብሉ ተለይኩም ጽግዕተኛ ያኩም ዘለኹም ማለት እዚኣ ሓሙሽተ ኦፊስ እዮም እዞም ሓሙሽተ ኦፊስ ዘይርከብሉ ሰዓት መጽአሎ መምሃራን ዘይርከብሉ ሰዓት መጽአሎ ወንጌል ዘይስበኸሉ ሰዓት መጽአሎ እግዚአብሔር ዝህቦኻ አገልግሎት ዘይትረኽበሉ ሰዓት መጽአሎ በእንኻ ትረኽቦም ርእስኻ ብቑዕ ግበር ማለት እዩ በዚ ሕጂ ዘሎ ሰዓት ነገልገልቲ እንታይ ግበርዎም ክምህርኹም አገድድዎም ተማሃሩ ሰልጥኑ ማለት እዩ መንፈስ ዘለዎ ሲልካ ፊደል ዘይኮነ መንፈስ ዘለዎ ንዘመኑ ዝበቅዕ ትምህርቲ ዝነበረ ክትማሃር ይብልካ ናይ ቀደም ናይ ሕጂ ነዚ ዘመን ዝበቅዕ ትምህርቲ ነዚ ዘመን ዘዳሉ ትምህርቲ መንፈስን ህይወትን ሒዙ ንዓኻ ታይ ዝገብር ንሰዓቱ ብቑዕ ዝገብረካ ትምህርቲ ክትዳለውሎ ተዘይ ኮይኑ ህይወት ኢኻ ትስእን ማለት ጸልማት ታይ ይገብራሎ ኩሉ ይዋደዳሎ ትሪኦ ደለኻ ጸልማት በልዎ ጸረ ክርስቶስ ኩሉ ዋዲዱ ናይ መጨረሻ ሰዓት ናአቱለና በልዎ ሓደ መንግስት ቀረባ ጊዜ ክጸሚ በልዎ ሓደ መንግስት ቀልጢፉ ክመጽ በብውልቁ ክንማሃረይና ግን ነዝለም ማዓንቲ ገዛእን ምግዛአት አገዛዛን ዝበሃል ሐሳብ ግን ሓደ ግዛአት ናይ መንግስት በኸመይ ዛአቱ ንብሙልአን ሃገራት አብ ቁጠባው ቀለውላው የእቲወናሎ ሓደ ማለት እዩ ምክንያቱ ምንታይ ናብ ሓደ መንግስት ዛአትዋ ክራሽ ምስኮና ምስዓነዋ ዲስትራክት ምስኮና ሰብ በቃ ህዝበይ ክጠሚዩ ሃገር ወላ ሓንቲ ይብላን ሕጂ ጧዕዋ ኢልና ዴሮ ተሪፉ ምስተባህለ ንዓአተው ናባና ገንዘብ ክንበካይና ፈተና ይኮና ናብ ሓደ መንግስት ዛአትዋ ሓደ ገንዘብ ሪቮልቭ ክገብር ይብዓለም ሙሉ ማለት እዩ ሓደ ማርክ ኦፍ ዘ ቢስት ዘለዎ ማሕተም አራዊ ዘለዎ ገንዘብ ታይ ክኸውን እዩ አሙላ ዓለም ንጉስ ክኸውን እዩ እዚ ስለምንታይ እዩ እንተልና እዛ ዝነበረን ዘሎን ዝመጽን ሕዝዋ ምክንያቱ
حدا منغستي نزل عالم زنقس ناي شح عمت يمصالو كريستوس حزبو حيزو نشح عمت بحد منغست زغزا ناي كريستوس نغسنت يمصالو قدمو ግን ጸረ ክርስቶስ ናቱ ንግስነት ከቃው ምን እንታ ይገብራሉ ይጽዕራሉ ማለት ቅድሚ ሐቀኛ ጻዕዳ ፈረስ ናይ ክርስቶስ ሐሶት ፈረስ ክመጽዩ ቅድሚ ሓደ ናይ ሞኻን ግዝአት ሓደ ሐሶት ግዝአት ክመጽዩ እዛ ሕጅ ዝግበር ዘሎ ማለት ስለዚህ ቅድምን احنا ናብ ሓደ መንግስትን ንዘላለም መስኡ ክንግስና ዝብል ጽሑፍ አለው ቅድምን አይ ሚሊዮኒየም ጊዜ መታውና ቅድምን ኣብቲ ክርስቶስ ጥራይ በይኑ ዝነግሰሉን ምስናቱ ማህበር ዝገዛሉ ናይ ሺህ ዓመት ቅድም መታው ጸረ ክርስቶስ ታይገብራሉ እዛ ዓለም እዚ አናባይ ሓደ ክትከውን ኣለዋ ናባይ ክትግዛ ኣለዋ ማንም ሃይማኖት ማንም ሀገር ማንም ፖለቲካ ናባይ ካትሎ ናብ ጸረ ክርስቶስ ካትሎ ዝብል አጀንዳ ሒዝን ታገብራሉ ንዓለም ናብ ሓደ ከምጻ يسعرالو كم صايخه ما حبر طرايا زيت مصل تسواي ما حبر كي تخدنا نزارب زلنا امبر عالم كي تخدنا يكون نزارب زلنا ترى ክርስቶስ ናብ ዓለም ሓደ ከምጻዩ ሓደ ሃይማኖት ክገብራይ ሓደ መንግስት ክገብራይ ሓደ ባጤራ ከምጽዩ ማሕበር ግን ኣብዛ ሓደ ከይተኣቱ እንታይ ትገብራለዋ ማለት እዩ ሕጂ ትነቅሕ ኣለዋ نحن حدا أبز عالم يكوننا نكون ما حبرنا هذا حدا نكون برمس عالم يكوننا حدا نكون مستثمت زل عالم نايش عمت ناي كريستوس جزعات ناي كريستوس عالم مس أين أنت هنكون نش عمت هنجسينا لذا حدا خام مخاننا عالم أين خل كلنا نهجي is over كل توقعات أتيروه تجلس يجي قدم بمنفس يسرح نيرو ناب أمورنا هاي سبات آتي وديو ناب كلهم مهورات آتيو ناب كلهم نتسرح كسالو تقول زخول سبات تجاري آتي وديو حج نابي آتي مالتيو ناب جزوفا ونسف نابي يقبلوا يأتوه جاي زخونو مراحة كنتيبة ناي كتما خونو جايز كنتيبة ناي كتما حج خم يقرأ خطب قصة تخل آيت بقصة يا ذا سواي فتين يكون هاي ما نتخون من قصات تايز قبل هذا الله سبب سلطان كوينهم يوم كماها مهورات كوينهم يوم كماها نابيم كاتو زدليو نابتز تدلي بوتايم كاتو زدلي ገንዘቦም ከይከይድ ኦሬዲ ሐሳቦም ታይ ኮይኒ ተቋጻጽሩ ወይ ስለዚህ ንዓለም ንምድሓና ይኮንና ንጽር ዘለና ንዓለም ክድሕን ናብ ክርስቶስ ክትኣቱ ን2000 ዓመት ታይ ኮይኒ ተሰቢኹ እዩ ከምበሎ እንታ ዓለም 2000 ዓመት ተሰቢኹ ላይ ይበልዎ ናብ ክርስቶስ ክትድሕን ክትወጽእ በልዎ ተነጊሩ ዋዩ ሕጂ ዓለም በልዎ ናብ ጸረ ክርስቶስ ናይ ምእታው አጀንዳ ወዲያ ብቃዓት የብላን ክትቃወም በልዎ ብቃዓት የብሏን ክትክልክል በልዎ ተታሂዛ በልዎ ንሕና ግን በልዎ ምእንቲ ኸይን ተሃለል ናህና ሓድነት ምስ ክርስቶስ ደአምበ ምስቲ ዝመጽእ ናይ ሓድሽ ዓለም ኣይኮነን ምስቲ ዝመጽእ ዘሎ መኽሪ ጸልማት ኣይኮነን ናህና ሓድነት ምስ ክርስቶስ እዩ ኣብቲ ዝመጽእ ናይ 1000 ዓመት ከኣ በልዎ ንሓደ 1000 ዓመት በልዎ ምስ ክርስቶስ ክንነግስ ኢና ንዘለዓለም ከኣ ክንቀጽል ኢና በልዎ እስከ ልሳን እግዚአብሔር ሆነ ሃሌሉያ ወይታይ ባረ ስለዚህ እግዚአብሔር ናይ መጨረሻ ዕድል ይዝብ ዘሎ ንሰብ ውጽው ዝብ ዘሎ ክሰብኮ ለهم ሕጂ ኢየሱስ መጻለ ውጻ አታይ ትገብራለህ ኣብ ዓለም በልዎ ከምበሎ እንታምለ ኣብ ዓለም ታይ ትገብራለህ ካልካ ሰበኽ በልዎ ታይ ትገብራለህ ኣብ ዓለም ታይ ትገብራለህ ኣብ አዲስ አበባ ኣብ ሰማይ አተኻን በልዎ ኣብ ሰማይ ዘያቶ ሰብ ተረኺብኩም እንታይ ትገብራለህ ኣብ አዲስ አበባ በልዎ ፕሮሰስ ትገብራለህ ሆነ አሜሪካ ወይ ንገለው አንተ ሰቅበል ፕሮሰስ ናይ ሰማይ አለ ካደ ይብልካን ፕሮሰስ ናይ ገለን ኣይገለ ክብል ኢየሱስ መጽኡ እስኻን ኣብ ሲስተም ታአቱ እዚ ሕጂ ንሰብ ዝዳናገር ዘሎ ኢየሱስ ይመጽእ ኣሎ በልዎ ነጣምድላ ኢየሱስ ይመጽእ ኣሎ በልዎ ጸረ ክርስቶስ ከኣ በልዎ ንዓለም ክጠቕልላ ደልዩ ወዲ በልዎ እጂ ሳልሳይ ወጋ ዓለም ከይክፈት ይተፈሪሕ ዘሎ ክፈት እዩ ራ ዮሐንስ ስለዛረቦ ክፈት እዩ ለዕለ 1 ቢልዮን ህዝብ ክጠፍ እዩ ራ ዮሐንስ ዝብሎ እዩ ስለዚህ ካብ ሕጂን ይነውን ንመሃሮ ትምህርታት ከቢድ ኣይኮነን ግን ዘመኑ ዝበቂ ሞት ዘለዎ ምጥቕላል ዘለዎ ናይ መጨረሻ እዩ ክልተ ጸላእቲ ናይ መጨረሻ ቦታኦም ዝሕዙሉ እዮም
ስለዚህ ክርዳዕኩም ዘሎ እንታይ ማለት እዩ ናይ ርእስኹም ምጥቕላል ናብ ክርስቶስ ክቕልጥፍ ክኽእል ኣለዎ ቅድሚ ንማሕበር ምጥቕላላ ንስኻ ኣብ ክርስቶስ ኣባኻ ተጠቕሊልካ ዶ ካብ ነውፁ ወፂኻ ዶ ክብሪ መልኢኻ ዶ ሓይሊ መልኢኻ ዶ ንጸላኢ ትጋፈጠሉ ብቕዓት ኣምፂኻ ዶ ኣብ ዝኾነ ይኹን ናይ ፀረ ክርስቶስ ፈኸራ ናይ ፀረ ክርስቶስ ሲስተም ጥበብ ክመጽእ ከሎ ኖ ኢልካ ተለልዮ ዶ ትገልጾ ዶ ትሪኦ ዶ ገሊ ኣማን እኮ ይርአኒ ወይ ቴክኖሎጂ መጽእ ዘሎ ኣብ ደምካ ያእቱ መሰበሎ ኩሉ ዋህ ሽሕ ግዜ ምምላስ ተሪፉና ገለ ኢሉ ሽኩዕ ዘብሎ ኣይኮነን ምክንያቱ ገና እዚ እንድሕር ጽቡቕ ምዕባለ ኢሉ ሪእዎ ኣይሪኦን ዘሎ ራእይ ዮሐንስ እውን ኣየንበቦን ስለዚ ፍልጠት ተዘይብሉ ኣታኸውኒ ክጠፊ ማለት እዩ ጎይታ ዝተቀበለ ማህተም ዓራዊት ተቀበሉ ይጠፍእ ወይ ጠፍእ አዳዲ ይጠፍእ ጎይታ ዝተቀበለ ማህተም ናይ ዓራዊት ደም ናይ ተዓራዊት ታአቲዎ ኩሉ ተመንፈስ ይዝወጽእ ይጠፍእ ማለት ነዚ ሕጂ ዘዝለና ዘሎ ዋና በቃ ኮመንት ኮይንዳ እንታይ ራእይ ዮሐንስ ምን መጽሐፍ አይመድልየን ኣብ ዘፍጥረት ኣብ ራእይ ዮሐንስ 13 ዘሎ እንድሕር አሚነ ያነ ጸዲቀ ኢልካ ተጠው ኢልካ ሓንቲ ገብረንኒ ማህተም ክወስድ እንተ ኢልካ ወሰድ ቦታ ሃበይ ትረኽባይኻ ሲኦል ትረኽባይኻ ማለት ከይትዳናገሩ ክልተ ዕድል ጥራይ ዘለዎ አባኒ እንድሕር ማህተም ከይተሓተምካ በስጋ ሞይካ ዓሪፍካ ትኸይድ بهوت اللي خاخه طنقو كتكون عليك نرأس خا خطعم نتزمت زلو سيستم كتاعتو يبلكان نتي نايت أرى خريستوس سيستم كتاعتو يبلكان حجي لما مدنا له كله أب إثيوبيا كمان كيرو له تزاريبو كابينتات already هجي نبحده متاوقع يأتوالو إثيوبيا نبحده متاوقع يأتوالو مالت انتاي مالتي زي فايدة زبحال متاوقع انتايو فاينالي متاوقع تحوزو شجر يولن هجي فاينالي جن انتايتو داتا يكبر له مالتي ناي نفس وكف سب داتا يأتو له مالتي أفريقيا حجي كله نفس وكف داتا نبي أتوالو نب كمبيوتر أتوالو مال دحروتي مارك ببانكس لازم تسق بمحتم كله كما تسق كل شيء عابي خسر كبيها أبتعرف دقي بانك خسر خايم أتوم سؤالك هل كادو محتم يبلي تملس ويكا محتم وسد يأتو خايم زلو نات كازب بلس نبي يأتو ولو نبت بانكي يأتو ولو سلز خون زلو زمننا جنزب أخا عبتنا أخا عبتنا نديابلوس من أنت خيكون قلتيفنا نسرحنا وينجيل قلتيفنا نعيونا أمله قلتيفنا نكريستوس وينجيل نفسات أمهدان نفسات أب موراس كونغوي لنا مخنياتون تاخن كون مخليتنا خنا شرف كريستوس كي مزئ جزائي متسألو بلوا بعلم أب علم تاي متسألو جزاء متسألو بمعبلا جزاء متسألو بلو أبدم كاب بمتاوز جزاء متسألو بلو أقدر ما كم كلام جزاء خان دافار أروح قليم زجوزو خانيرم دحين نيرو نسب ببرت بقلي نيرو هجي كم بركي أجزاء زاي مزي أبي أبدم كذا أتجزاي كندينا يتركوا حليفنا نحن ما ناي جبس حليفنا ناي قلا حليفنا حاجة أنا من مزي ناي دم أركبنا حنت خي كاب جزء بهالكي وصأنا مالتي بعفشي وذكرنا فيك كاب جزء توتي فلتني جزءات قبل على جزءات كاب تركي كاب جبسي كاب كله كاب حاجة كاب ناي مدري جزءات حليفه عبدم أتي زكت كفوق منفس نايمن ناي تأرخ رسوس منفس أقدمه قويتا نزي زتزاربون بار نزيو ناي رأي يوحنس أتبعو زقلت لنا مالتي قويتا يبارخ نتاهم دلهم بلوه كابز ساعة جمير كابلوه أب جزءاتن جزاءن أجزاء أستوعي الكهرباء بلوه علم تاي تجزاء الله تاي جزائي جزاء الله انت عينة جزاءات تسفح الله انت عينة أجزاءات مرح الله
أنت زي رئيخايو كتأتو يخابلو عدس ندك عند حرك زي قلب سينا زي تأتو يبلا دك أي كاب زموتي لاسي أب زي تأتو سفر لماني تغير كلا تغير مغنياتو ساقط انتاي سلا تقبر دك أسلا زرايوه أب زي تدفرو مسبع زنبرت كيدات لمن أب زح بوتا تأتو ندك أي كام بال مالتي إذا عينت واقع قدم ممسو مغنياتو تسعنو انتاي قبركاي ديابلو سجي فقادنا كوسد أيكلني تسعنو غيرو جن فقادنا خوسد خلي سب بتأبابي تسعنو غيرو فقاد كازوسد زمن كمتص خلو تسعنو كمتص خلو ها فقار كافتي خايكون كانت تسعنو فقار كاتايز غوكا كاب كريستوس كتمغب بكريستوس كتمرح مستاناي مودعتا زبن سراويت بملئات زسلطنكا بملئات بوتاخا زحسكا انت زي كوينكا زمن ناي سراوي زمن يجي محبر املا كاب ناي سدرا بيت حليفانا بيت كتاتلوا نام ناي سراويت زمن كتاتلوا سدرا بيت ناي فقر زمنين تتبع اسكا تبلكا سدرا بيتي اوريدي درجه اغنا بك حلفالو نام ناي سراويت منياتو صلاي يمصالوج كم سدرا بيت كصاوتلكاي كم سراويت غن انت خان نقويخا مالتي نقحت زللو زمني منياتو ناي اغزابير منغستي يمص سلازلو يسوع كريستوس زنكسلو عمتات سلازمص زلو كم سراويت تاي كتكون عليكا عطق كتكون عليكا عتق زي بالله امان السراويت هيكونن مالت زتعتق بلتناتو زعاتقه شلدناتو قبعي زغبره عطو عقيتاي كمتي ابطميطس معراف 2:3 يلو زلو كم عقيتاي كم وتادر كوينكا نطميطس زمخرو باولوس مالتي منياتو سلطون زخونه سراويت نسيو قال املاح زمله مالتي نسواب زمودعتا زبن تغلص محبر سراويت يا منغست املاح زمرحا سراويت يا مالتي نزينا خندالو زلنا صلا انتي كوين زل زمص زلو بكل عينت طبب يمص زلو ملأت زلو غزات ناي كريستوس منتي كنورد مالتي ስለዚህ ኢየሱስ ክርስቶስ ርዕስና ይሰራዊት አብዝራ ዮሐንስ ይፎ ዘሎ ቀጽሉ በዚህ ዘመን ናይ ጸር ክርስቶስ ሰራዊት ተንሲ ስለ ዘሎ በኩል አይነት መንፈስን በኩል አይነት ተጽዕኖን ይመጻአሎ ማለት መንግስታት ታይ ከሆነም ናሃይማኖታውያን ዘበሉ በፍላይ በመንፈስ ንዝሰብኩ ሐዊን ዘቃጻጽሉ ሰባት አዚ ጸሎሚ ድሮውን ጀሚሪ جرو مسألة جميري قدلتات نيرو دخون خلي عم حبر قدلتات كله خلي جن بزحات عبيت أقل قلت تاخونيم كدونيم كرميم ناتم channelات تتخيل تخبري كأتسوي تايسل زخونه من قديم نايمن من قديم ناي كريستوس من قديم بأمي منفس أملاح زمت بأمي من قلات أملاح زمت مناتو سبات سبخت طفيهم مالت channel ناي سماي يعصلو مالت اف تزاربت اف املاح مالت كوي اف املاح ندحر تعاطي سبات كسمعوا يكونهم اغري اغلغلت تتعاطي سبات كسمعوا ايكلهم ስለዚህ ነዚህ ነገር ዘዓጽኻ ሰብ አበይ ክትእትዎ ኣብ ጸልማት ምክንያቱ ኣብ ኢሳያስኩም ስለዝብል ብርቱዕ ጣቃን ምድር እንታገብራይ ክሽፍናይ ጸልማት ማለት እዩ ግን ከአበንጻሩ ነቶም ዝተዳለሉ ክብሪ እግዚአብሔር ኣብ ልዕሎም ታገብሪ ክወጽ ኢልዎም ንመን ነታናይ መወዳእታ ዘበን ማሕበር ተመወዳእታ ዘበን ማሕበር በዚ ክብሪ ዚ ክትዳለው በዚ ክብሪ ዚ ሰራዊት ክትሃነጽ በዚ ክብሪ ዚ ናይ ክርስቶስ ምስሊ ሒዛ እንታትከውን ማለት እዩ ክትዳለው ኣለዋ ምክንያቱ ዝመጽ ዘሎ ሲስተም ናይ ዓለም ፍጽም ቅድም ጸነሐ ዝነበረ ናይ ዓለም ደሓኒ ዲሞክራሲ ህብና አመንቲ ብፍላይ ቀዳማይ ዓለም ቸርች ክግበር ዝግባእ ሰሪሓ ወላቲ ዝግባእ ቦታ እንተ ዘይበጽሐት ግን ኩሉ ከም ዲሞክራሲ ኮይኑ መሰል ናይ እምነት ተኸቢር እዩ ጸኒሑ ስጋብ ሕጂ ግን ጥበብ ቀይሩ ሓደ ሃይማኖት ዘይኣተወ መሰል እምነቱ እንታይ ኣይከውንኒ ኣይክበርኒ ብዝብል
حدش سيستم يمصالو حدا ሃይማኖት ይመጻሉ ኩለን ናብቲ ዘለውን ኣብ ናይ ምድር መንግስት ዝተሰማማዓ ዘበላ እንታይ ኮነ ሃይማኖትን ንመን ከረክባይ ንመንግስት ከረክባይ ናብነት መንግስት ኢትዮጵያ አሎ ኩለን ሃይማኖታት ኣብ ዘለዋ ንመንግስት ኢትዮጵያ አሜን ተዘይለነኦ ሃይማኖት እንታይ ኮነ ከገሪ ወይ ከዕጸው ማለት በዚህ በአ ትዝመጽ ዘሎ ዘመን መወዳእታ نحنا نابونا نخدلو ስለዝኾነ ከሕጉሰና ይግባ ናብቲ ዝመጽእ ሽሕ ዘመን ናኣትወሉ ግን ኣብዚ ኾለና ክዕየ ዘለዎ ዕዮ ስለዘሎ ክንዳለዎ ዘለና ክድሕኑ ዘለዎም ነፍሳት ስለዘለው እግዚአብሔር ቅድሚ ንዓና መውሳዱ ክግበር ዘለዎ ስራሕ ኩሉ ብቕዓት ኮይና ንእስና ከይጠፋና ንኻልኦት ኣብ ምድሓን ክንፈጥን ግን እዚ ዝብለኩም ዘለኹ ናተይልኩም ሕዝዎ ካብ ማሕበር ኣይትጥፉ ካብ ትምህርቲ ኣይትጥፉ ካብ ርእስኹም ምህናጽ ኣይትጥፉ بقعت كونكم كتدالولو تجزي حجي تجزي انتاي حجي ناي ولا حد صمعت يبلنا نجي ناي ولا حد صمعت كحزكم يبلو نجي سب كدحن طراي صمعتكم كخونالو سب دحينو بقعك هون سب دحينو نزمت زلو علم حزو زلو حدا هايمانوت حدا منغستي ጸረ ክርስቶሳዊ አጀንዳ አገዛዛ ይመጽእ ስለዘሎ ነዚ ግዛአት ዝጻወር ህዝብ ምእንቲ ከነዳሉ ብቕዓት ኮይንኩም ክትዳለው ዝኽፈል ዘበለ ናይ ቃል አምላኽ ብቕዓትን ናይ ጸሎት ብቕዓት ብኩሉ ሕብረት ሕዋት ዝምገብ መግቢ ክትምገቡ ኣለኩም ኣብ ምዝንጋዕ ክትሕልፎ ይብልኩምን ግዚኹም ክብላዕ ይብሉን ጊዜ እንዳዓደኩም ርእስኹም ብቕዑ ኮይኑ ንኻልኦት ተድሕኑሉ ሰዓት ክኾናሉ ጊዜ ኣይትቕተል በልዎ እንታም ዘሎ ገዛኢ ብዛ ዓለም ይግለጽ ኣሎ በሉ ጸረ ክርስቶስ ዝመርሖ ገዛኢ ይግለጽ ኣሎ ይመጽእ ኣሎ ዘይኮነስ መጽኢ ይበልዎ ጎይታ ይባረኽ ነጣም ዘለኹም በልዎ ገዛኢ ብዛ ዓለም በልዎ ቅድም ብመንፈስ ነዛ ዓለም ክገዛእ ጸኒሕ ይበልዎ ሕጂ ግን ርእሱ ክገልጽ ይበልዎ ንኹሎም መንግስታት ተዋጻጺሩ ርእሱ ገሊጹ ንዓለም ኣብ ትሕቲ ቁጽጽሩ نحصير غيزي خحزاي بلو كحزايو ግን نحصير غيزي خحزاي ካው እንታይ ከሆኒ ቁጥዕና አምላኽ ከመጽይ ማለት እዩ نحصير غيزي ስለዚ ሕዛ ግን ከጥፋአና ስለዚ ኽእል ማለት ወንጌል ማቴዎስ ኮሚ ይዝብል እትመከራ አንተ ዘይ حصير حق ደኾ ዘአምን ምተረኽበ ይብል ካብ እቤት ናይ ተመከራ ዝተልዓለሲ እንተ ዘይ حصير ነይሩስ ኢብነቶም ሕርያተይ ከይተረፈው እንታ ገብሪ ከስሕት ይሉ مسأته تمكرا بقوع نيركان أي نيركان فتشكا سلزي نايم دلاونا جزء انتاي كهونا له حجي بقوع كهونا له جزاوي حسيبنا جزاوي ربح حسيبنا جزاوي أكايد حسيبنا نفسنا خي هانسنا خي نترف سارفيس أمن تختوني بالكمن سارفيس أمن تمالت لعل أمن تختوني بالكمن تتصلي أنت تبع الكاس هو تصلي كندي تصلي عسرت خلت ساعات تو أحد تلكاني نايب حق تصلي لها تخكلي ساعات هيكون كنقطر لكم دليل كندي مصحف تنبب مصحف قدس تنبب ادب سمن ايم ببا انت الكان نغنسي انت هتكون زلها بخميت بقعت كمت مصحف قدس تقبلنا تكسني هيجي تحد هايمانه تخغبري ناتو مصحف كزرغحي كل شيء غير إذا حج زلنا مصحف قبل بنا أنت زي أميتنا يو دحر حجي تحد هايمانوت زي مسرحه مصحف تايك هوني ناب علم كزرقايو حدش مصحف مالتي حق مفراس تجميريو قال أملاخ مفراس مالتي خلا يقول حق مفراس مالتي قال أملاخ مفراس مالتي أملاخ ذهبون دك سبعة ممرحين تحت قبري ديابلوس أنا خريستوس كفر سيء أبكرة باقي خا مصحف تايجر تدالي يزلوا بتنا حدا هايمانوت ما راحت مالتي تدالي يزلوا نسي خزرقة حك فكر اللمبر مصحف قدس خزرقة أي فكر اللون بقول يوم كعاس إيوه مالتي سلزي إذا زمن إذا نأتوا سلزلنا مالت
ካብ ዝጅምሩ ንሳቶም ካብ 2015 ኦፍ ኮርስ ዓመታት ዝገብረ ግን ዝተገለጹሉ ኣኼባ ዝገበሩሉ ናይ መጀመርታ መስከረም ታዕለታ ረሲዕ ያለሁ መስከረም 2015 ኩሎም መራሕቲ ሃይማኖታት ፖፕ ኣኪቦም ነይሩ ሕጂ ከዓ ብቁሉዕ መገዲ ታይገርዎ ሲስተም ናብ ኩሎም ማሕበራት ኣትሎ ማለት እዩ እግዚአብሔር ይባረክ የማና ኢልኩም ሓፋብሉ ካብዚ ሰዓት ጀሚረ በሉ ዘመን ዘለልዳ አንበር በሉ ዝጻወት አማኒ ኮንኩን ጊዜያዊ ሐሳብ ሐሲበ ነትቀዋሚ ነገረይ ከጥፍእ በሉ ክጥንቀቀ በሉ ጊዜያዊ ሐሳብ ሐሲበ ነቲ ህይወተይ በመልአት ከድሕና ዝኽእል ክርስቶስ በሉ ካብ ምምጋብ ጠጠው አይብልን ይበሉ ጠጠው ይብልን ይበሉ ማዓልታው ክበልኤ ማዓልታው ክጽልይ ይበሉ እስከ ዕለታን እግዚአብሔር ሆነ ሃሌሉያ ኢየሱስ ጌታ ነው ምናልባሽ ነሎም ማዓንቲ ዝኻኽለናዩ ነዚህ ትምህርት እዚ በብዙሕ መንገዲ አድሂምና ክንመሃረይና ሰዓት ስለዞ አኸለ ብዝተኻለ ገለ ክፋሉ ከዓ በኦንላይን ኣብ ዩቲዩብ ብዛዕባ ናይ መወዳእታ ዘበን ሃይማኖት መንግስታት ዝብል ኩሉ ክዝርጎሐ ኩሉ ሰንበት ክንመህሮ ስለዘይንኽእል ምስ ፕሮግራም ናይ ሰንበት ማለት እዩ ቢዩቲዩብ ተኸታተልዎ ሳብስክራይብ ዘይገበርኩም እንተልይኹም ሕጂውን አገልግሎት ተحግዙኩም يم ሳብስክራይብ ግበርዎ እዚ ናይ መወዳእታ ዘበን ትምህርቲ ናቴልኩም ሕዝዎ ናቴልኩም ተማሃሩ ማሕበር አምላክ ሳብ ሕጂ ወላ ኣብ ኤፌሶን ምዕራፍ 4 ይልዎ ዘሎ ኦፊሳት በሙሉን ንምህናጽ ማሕበር ዝካኣለን ይሰርሕ ኣለዋ ንርእስኻ ንምህናጽ ማለት እዩ ዘመን ከዳለው ዝኽእል ብቕዓት ሒዝካ ተሓኒጽካ መጽናሕ ግን ናይ መጨረሻ ዘበን አገልግልቲ ናይ መጨረሻ ዘበን አገልግልቲ ነቲ ዘመን ብቑዕ ኮይኑ ክጸንሕ ህዝቢ ከዳለው ኣለወን ጸረ ክርስቶስ ዓመታት ዝተማሃሩ አመንተ ሒዙ ናበይ ከይከይድ ናብ ሲስተሙ ከይትዎ ምንያቱ መከራ ሽግር ናብቲ ረብሑ ስለዘእትወካ ኣብ ሓጺር ግዜ ግን ሽዑ ናበይ ክትኣትይኻ ኣብ ዝምድር እዚ ንሽሕ ዓመት ምስ ክርስቶስ ክትነግስ ኢኻ ብሉጽ ንግስነት ናይ ክርስቶስ ክርኢና ማለት እዩ ስለዚ ናኡ ንኸይተኣቱ ዝከኣሎ ዘበለ ንማሕበር ከትርፋ ንማሕበር ክጨውያ ንማሕበር ከደናግራ ክፍትኒ ابن حريات بزحات أب قربا عيننا ونريهم زلنا أبتي أحد هايمانوت حجي تزي واتيهم شعوه بعلم تزاربوا قال سلسة باسترات ريني لا أنا شعو عبيتي مينستر زلوا مستحد هايمانوت تأكلوا مالتي ساعة خندزت دناجيرهم مالتي جي أب أمن تخي تعرف من النجار كأتو سلسة خيرنا أقدمنا فلتأتنا لك أزلنا أزمت أزلوا معبالي يكونن نعلم معبالي نعنا قنت فاتي أبدم كأتي زجزء نايت أرخ رسوس منفس بقيت أبي يسوس بلوسكي كابز لهم حف كتب لهم كابز ساعة جميرة بلو كابز ساعة جميرة بلو أرخ رسوس سوا أجندة أبل علي يسرحني بلو أبيته يسرحني بخل نقحات بلو بخل طباب أملاخ بخل نايك زابير حيلي كتاب أبي بلو قويت أبز هبن طباب بلو قويت أبز هبن حقي بلو بملآت بلو أبزل هو ساعات كسع ملأت عمله بلو كعبيه بلو أبي إفسون انتهي بال معرف سلسة تاريخه كسع ملأت عمله ما أنتي كتمول إيزبل قال لي لا يكون كسعكم أنت حر زي ملائكة سلمات نابا حاجة أخرب يخليه ملأت زي بلو خليه زي بتقول له خايز مت مالتي بقول له خا مالتيو ملأت كسع ملأت عمله تاي مالتي كسع ملأت عمله ملأت مردع زلوا محز مالتي نعم الله ملأت مردع أبا هانت يكون كمل ملأت مردع تزيبلك قدلو خاري يظهر مكا لا سوي باولس كسع ملأت عمله من تخطبته زبل كم بلو تامزو قدلو مردع بلو بقدلو خا ترمي خاملو ملأت ندحر هالليكا كان زعتو صلاي يلن بلو زاسو ايك الاملاح ملأت زبل زربا زار ملأت اقداسي ملأت حق محس ملأت مرداء محس قال املاح نزمنو زبق قلصت كلك كله بملؤ مرداء امنا عام زي منبال امنا قدمنا بوتاته الكا زي منبال اما علتاوي زغنصل ناي املاح مغلاص تاي مخان بملأت مئتاو ايو نت زمن بقع غير تاي زغبركا زوصاكا ማለት زمن مغنياتو ديابلوس بحنساب ايكون نايدم غزاات امصي ابدم زاتو تشيب ابدم زاتو اغزازا امصي
ዓመታት ዝኸስኮሰዩ ዓመታት ዝገበረ ስራዩ በመንፈስ ነይሩ በሐሳብ ነይሩ ሕጂ ግን ብስጋኣት እዩ ናብ ደምኣት እዩ ናብ ስጋኣት እዩ ሕጂ ብዙሕ ተሰሪሑት ምልአት ፍልጠቱ በሐሳብ ንዓለም ኣይሃባን ቀስ እንዳበለ እንታይ ገይርዋ ተፍልጠት ኣብ ሰባት ከም ትግለጽ ገይርዋ ማለት ክፉእ መንፈስ ማለት ኢየሱስ ጌታ ነው የማና ኢልኩም ሓፋ ብለ ሃሌሉያ ካብዚ ሰዓት ጀሚርኩም በሎ ጎይታ ሓሪካ ይበሎ ነቲ ሕርየትካ በሎ ንዓለም ኣይተሃቦ ንጸረ ክርስቶስ ኣይተሃቦ ነቲ ኣብ ውሽጥኻ ዘሎ መንግስቲ ብምልአት ተገዛ በሎ ብምልአት ተመራሕ በሎ ብምልአት ተሰራሕ በሎ ብምልአት ተሃነጽ በሎ ጊዜኻ ኣይትብላዕ በሎ ጊዜኻ ኣይሰረቕ በሎ ንዕቤት ተጠቀመሉ ነቲ ዝመጽእ ዘሎ ዘመን ክትዳለዎ በሎ ብብርቱዕ ምድላዋ ተዳለዎ በሎ ብጸሎት ተዳለዎ በሎ ብቃል አምላክ ተዳለዎ በሎ በኩሉ ናይ አምላክ ነገር ተዓጢቃ ተዳለዎ በሎ ዘመኑ ዝበቅዕ ውልድ አምላክ ክትከውን ተዳለዎ በሎ ሰራዊት ክትከውን ተዳለዎ በሎ ሰራዊት ባዕሉን ርእሱን ኣይምክለኻል ብቕዓት ኣለዎ ንምንታይ ማሕበር ኣብ ስድራ ቤት ተኾንካ ክንደይ ቆልዑ ስድራ ቤት በሓደ ክልተ ዝሰርሑ ወይ ዝነብር ስድራ ቤት ኣቦኻ ዝሰርሑ ጥራይ ትነብር ወላ ሸውዓተ ደቅኻ ተይሰርሑ ሰራዊት ግን ነፍስ ወከፍ ሰብ እንታይ ርእሱን ኣይምክለኻል ብቕዓት ኣለዎ ዘይትኩስ መቸም ሰራዊት ኣይኮንኒ ስለዚህ ናይ መወዳእታ ዘበን ማሕበር እንታይ ሰራዊት እንታይ ማለት እዩ ነፍስ ወከፍ ሰብ ርእሱን ኣይምክለኻል ብቕዓት ርእሱን ኣይምጥቃዕ ብቕዓት ርእሱን ኣይምክኣል ብቕዓት ክህልዎ ኣለዎ ማለት ካብ ክርስቶስ ክቕበል ካብ ክርስቶስ ክለኣኽ ካብ ክርስቶስ ክሰምዕ ብክርስቶስ ክምራሕ ብቕዓት ከምጽእ ኣለዎ ስድራ ቤት ግን ስኡል እያ ተሓቕፈካ ደኺሙ ዓቢዱ መጺኡ ለይቲ መጺኡ ገለ መጺኡ ተባይስ መጺ ትእክበካ ፍቅሪ ስለ ዝኾነ እሱ ይጠፍእ ኣይኮንኩን ዝብለኩም ዘለኹ እቲ ናይ ፍቅሪ ኣገልግሎት ናይ ስድራ ቤት ኣገልግሎት ኣቦቱ ኣሎ ዘመኑ ዝበቕዖ ኣገልግሎት ግን ናይ ሰራዊት ኣገልግሎት እዩ ብቑዕ ዝኾነ ሰብ ርእሱ ዝኽኣለ ሰብ በይኑን ተኸደው እንታይ ክኸውን ዝኽእል በረኻ ክሓልፍ ዝኽእል ጸልማት ክሓልፍ ዝኽእል ነገራት ብርእሱ ክዋጽኦ ዝኽእል ማለት ነዚ ሕጂ ሰራዊት ንብል ዘለና እምበር በዚ ናይ ዘመን ብሬንን ቢኤምን ሒዝኩም ክትመጽእ ይኮነን ኢየሱስ ጌታ ነው እግዚአብሔር ይባረክ የማና ኢድካ ሓፋ ብለ ሃሌሉያ ኣነ ናይ መወዳእታ ዘበን ሰራዊት የበሉ ርእሰይ ብክርስቶስ ብቑዕ ገይረ በሎ ክዳለው የበሉ እስኪ ክዳለው የበሉ ክዳለው የበሉ ርእሰይ ብቕዕቲ ክገብራ በሎ በቲ ናይ ቃል ኣምላኽ በሎ ሓቂ ተመልአ በሎ ብምልአት ክመላለስ ኣብዚ ሰዓት እዚ በሎ ከም ሓደ ሰራዊት ኮይነ ክመላለስ የበሎ ብቑዕ ሰራዊት ኮይነ ክመላለስ የበሎ ክመላለስ የበሎ እስከ ዕልልታን እግዚአብሔር ይኹን ሃሌሉያ ላፑንታ ዚና ማሃታ ዚና ባንዳ ነጣኹም ዘሎ ሕዛ ብሎ ሃሌሉያ بيمان عيدكم حزاب له بقع سراويت أخيل كاديخا ولا أي أخيل كان بلوه تزي أخيل كابلوه كتسالي تمهار كتسالي أبتحتي زمهرو أكال كوفل سلطن بلوه انت زي كوين بلوه إذا زمن زي ناي ولك أسب بقع زف التشلي ناي محبر ملوء زف التشلي يكونن وين ناي سدرابيت ملوء زف التشلي يكونن ناي ولك أخذ في التشلو زمني ناي ولك أخذ في التشلو زمني بلوه ناي ولك أخذ بقع زف التشلو زمني بلوه بولك أخذ سيد أنزل ليك بلوه اسكع لتاني إكزابير هون هاللويا منعتو مدحن ناي قليو قويتها مخان كان ناي قليو ديابلوس كان تايقروا لنفس وكف سب بقلو خمز دليو لنفس وكف سب تشب كي تقبله كنزبا يقبلني لنفس وكف يزدلي زله ببحده ديابلوس بولكي انت عايز قبر زله زدل زله بحبر يكون ስለዚህ ናይ ነፍስ ወከፍካ ብቕዓት አገዳሲ ማለት ኢየሱስ ጌታ ነው እስከ ዕለታን እግዚአብሔር ሆነ ሃሌሉያ ኢየሱስ ጌታ ነው